اسران شما تنتقمتي خلتشحن اسران مساخم زلخو زكاريس كبرابي مستيات بيتنا كاب كتما نورنبرغ جرمن زفنو مدبيو نابناي لومي تحستونا كسقراكم سنعمي كتتال مستيات بيتنا كاب نورنبرغ جرمن زفنو مدبيو ሚኒስትር ጉዳያት ወጻኢ ኔዘርላንድስ ስቴፍ ብሎክ በዘሐለፈ ቀዳም በመንገድ ቤት ጽሕፈት እቲ አብታ ሀገር ዝርከብ ኤምባሲ ኤርትራ አቢሉ ዝግበር ናይ ገንዘብ ምውጻ ጽቅጥታት አመልክቱ መግለጽ ክወሃቦ ከም ዝሓተተ ANP ኒውስ ኤጀንሲ ንመደበር ሬድዮ አርጎስ በመጥቃስ ሓቢሮ ብመሰረት እቲ አርጎስ ዝሃቦ ሓበሬታ እንተደኣ ኮይኑ ኣብ ከተማ ሄግ ዝርከብ ቤት ጽሕፈት ኤምባሲ ኤርትራ ኣብ ኔዘርላንድስ ካብ ዝርከቡ ኤርትራውያን ገንዘብ ንምእካብ ጸቕጥታትን ምፍርራሓትን ከም ዝገብርዩ ተፈሊጡ ዘሎ እዞም ዘይካታት ንምክልኻል ኮሮና ቫይረስ ኣብ ኤርትራ ዝውዕል ተባሂሉ ብውሕዱ ነፍሲ ወከፍ ሰብ 100 ዩሮ ከወፊ ከም ዝተሓተተ እውን ተፈሊጡ ኣሎ ኤርትራ ኣብ ወፃኢ ካብ ዝርከቡ ዜጋታት ብናይ ዲያስፖራ ግብሪ ወይ ከዓ ክልተ ካሚቲ ዝፍለጥ ገንዘብ ምሕታት ካብ እትጅምር ዓመታት ተቆፂራ ዘላ ሃገር እያ እዚ ግብሪ እዚ ዋላ እኳ ክእገድ ዘይክእል እንተኾነ ብመሰረትቲ ብሕቡራት ሃገራት ዝተዋህበ ሓበሬታ ግን ብተደጋጋሚ ብምፍርራሕን ብፀቕጥን ዝግበር ምዃኑ እዩ ዝግለጽ ኤርትራውያን ንክኸፍሉ ከም ዝተገደዱ ዝሕብር ጥርዓን ምስ ኣቕረቡ ግን ኣድላይ ስጉምቲ ክውሰድ ይከኣል እዩ ሚኒስተር ብሎክ ብመንገዲ ኤርትራውያን ኣባላት ኤምባሲ ሕጂ እውን ከም እንደገና ብሓይሊ ገንዘብ ናይ ምእካብ ንጥፈታት ይካየድ ምህላው ዝሕብሩ ፀብፀባት ምህላዎም ኣዝዩ ኣሸቓሊ ጉዳይ ምዃኑ እዩ ዝዛረብ እቲ ሚኒስተር ብምውሳኽ ነዚ ጉዳይ ብዝምልከት ካብቲ ኤምባሲ መግለፂ ክውሃብ ከም ዝጠልብን ካልእ ተወሳኺ ስጉምትታት ድማ ክውሰድ ከም ዝኽእልን ሓቢሩ ኣሎ ኣብ ዓመተ 2018 እቲ ኣብ ሆላንድ ዝርከብ ኤምባሲ ኤርትራ ካብ ዜጋታቱ ቀጻሊ ብሓይሊ ገንዘብ ካብ ምእካብ ደው ስለ ዘየበለ ኣብቲ እዋንቲ ሚኒስተር ጉዳያት ወፃኢ ሆላንድ ዝነበረ ነቲ ሽዑ እዋን ላዕለዋይ ዲፕሎማሲ ወኪል ኤርትራ ዝነበረ ተኸስተ ገብረ መድህን ዘሙይ ካብ ኔዘርላንድስ ወይ ሆላንድ ንኽወፅእ ከም ዝጠለበን በዚ መሰረት ድማ ካብቲ ሃገር ከም እተባረረ ዝፍለጥ እዩ ኣብቲ እዋንቲ ሃውስ ኦፍ ሪፕረዘንታቲቭ ዋላ እኳ እቲ ኤምባሲ ንኽዕፆ ጠሊቡ እንተነበረ ካቢነ ናይቲ ሃገር ግን ምስቲ ውሳነ ከምዘይተሰማምዐ ዝዝከር እዩ ሚኒስተር ብሎክ ግዳያት ናይ ዝገንዘብ ናይ ምእካብ ፀቕጥታት ዝኾኑ ጉዳዮም ድማ ብህዝባዊ ኣገልግሎት ኣኽባር ሕጊ ምእንቲ ክርአ ክሲ ክምስርቱ ጻውዒት ኣቕሪቡ ኣሎ ኤርትራውያን ዲፕሎማሰኛታት ማለት ኣባላት ኤምባሲ ካብቶም ኣብ ኔዘርላንድ ዝርከቡ ዜጋታቶም ሕጂ እውን ገንዘብ ክእክቡ ክኢሎም ኣለዉ ነዚ ገንዘብ ንምእካብ ኣቐዲሙ ካብ ኤምባሲ ኤርትራ ኣንጻር ኮሮና ቫይረስ ኣብ ዝግበር ቃልሲ ዝውዕል ሓገዝ ንምሃብ ብውሕዱ ነፍሲ ወከፎም ናይ 100 ዩሮ ሓገዝ ክህቡ ዝፅውዕ ናይ ቴሌፎን ፀውዒታት ከም እተኻየደ እዩ መደብ ሬድዮ ኣርጎስ ዝሕብር ኣብ ኔዘርላንድ ዝርከቡ ኤርትራውያን ወከልቲ ኤምባሲ ኤርትራ ገዛገዛ እናዘሩ ገንዘብ ከም ዝእከቡ እዮም ዝዛረቡ እቶም ክኸፍሉ ቁርባት ዘይኮኑ ኣብ ኤርትራ ዝርከቡ ኣባላት ስድራ ቤቶም ክፖኖም ክሕደጉ ምዃኖም ብምፍርራሕ ከም ዘኽፍልዎም ድማ ሓቢሮም ኣለዉ ብመሰረቲ ኣርጎስ ሒዝቦ ዝርከብ ዝርዝር ናይ ዝኸፈሉ ዜጋታት ብውሕዱ 155,000 ዩሮ ከም ዝተኣከበ እዩ ዝፍለጥ ገለ ካብዚ ገንዘብ ካብ ደገፍቲ ስርዓት ዝኾኑ ውልቀ ሰባትን ወይ ድማ ተደናገፅቲ ስርዓት ዝኾኑ ውድባትን ዝተኣከበ ወላ እኳ እንተኾነ ኣብቲ ዝርዝር ብተወሳኺ ኣስማት ካብቲ ስርዓት ሃዲሞም ናይ ዝመፁ ውልቀ ሰባት እውን ከም ዘሎ ተፈሊጡ ኣሎ ኣብዚ ዝርዝር ኣስማት ናይ ኣማኢት ዝቁፀሩ ኣብ ዕቑባ ዝርከቡን ክሳብ ሕጂ ድማ ኣብ ማዓስከራት ኮይኖም ሕቲ ዕቑባ ናይ ዘቕረቡ ዘለዉ ውልቀ ሰባትን ከም ዘሎውን ክፍለጥ ተኻኢሉ ኣሎ ሚኒስተር ብሎክ ንኣርጎስ ኣብ ዝሃቦ ሓበሬታ ኣባላት ፓርላማ ንካቢነ ስጉምቲ ንክወስድ ክጠልቡ ከም ዝኽእሉን ንሱ ድማ ንኤምባሲ ኤርትራ ብዛዕባ እዚ ጉዳይ መልሲ ክወሃቦ ክሓትት ምዃኑ ገሊጹ ኣሎ ንሱ ብምውሳኽ እኹል ጭብጢ ዘለዎ ገበናዊ ፍጻሚ ምህላው እንተደኣ ተረጋጊጹ ኣገልግሎት ህዝባዊ ዓቃቢ ሕጊ ኣብቲ ጉዳይ መርመራ ክካየድ እዩ ኢሉ እዚ ናይ ገንዘብ ምውፃእ ጎስጓሳት እቲ ኤምባሲ ካብ ወርሒ መያዝያ ኣትሒዙ ዝጀመሮ ክኸውን ከሎ ኣብ ምቅላስ ሕማም ኮሮና ቫይረስ ዝውዕል ብውሕዱ ናይ 100 ዩሮ ሓገዝ ከበርክቱ ኣብ ማዓስከራት ዝርከቡ ኤርትራውያን እውን ይሕተቱ ምንባሮም እዩ ተፈሊጡ ዘሎ ኣብዚ ገንዘብ ናይ ምውፃእ መስርሕ ድማ ኣብ ቤት ፅሕፈት ኤምባሲ ኤርትራ ዝሰርሑ ዲፕሎማሰኛታት እውን ከም ዝተሳተፍዎ መደበር ሬድዮ ኣርጎስ ኣብ ዘቕረቦ መፅናዕታዊ መደብ ተቓሊዑ እዩ ኣብቲ ካብ ወርሒ መያዝያ ዝጀመረ ኣብ ምክልኻል ሕማም ኮሮና ቫይረስ ዝውዕል ብውሕዱ ነፍሲ ወከፍ ኤርትራዊ ናይ 100 ዩሮ ሓገዝ ንኽገብር ዝፅውዕ ጎስጓስ ኣብ እዋን ዕፅዋ ወይ ሎክዳውን
ሰራተኛታት ኤምባሲ ኤርትራውያን አብዝርከቡን አባይቲ በመኻድ ገንዘብ ይእክቡ ከምዝነበሩን ሰለሙን መሐሪ ዝተባለ አባል ቆንስል ድማ አብቲ ተግባር ኢድ ከምዝነበሩን ተፈልጥሎ እዚ ከምዚ ኢሉ እንከሎ ክብራት ተኸታተልቲ መስትያት ቤትና ካብ ሃገራዊ ማእከል ኣገልግሎት ክፍሊ ወንጀል ምርመራ ሃገረ ሆላንድ ዝወፀ መግለፂ እውን ኣሎ ቀፂልና ክነቕርበልኩም ኢና ጉዳይ ምርመራ ምኽፋል ናይ ዲያስፖራ ግብሪ ኤርትራ ዝኸበርኩምን ዝኸበርክንን በዚ ስዕብ ደብዳቤ ጌርና ነዚ ስዕብ ሓበሬታ ክትህቡናን ክትተሓባበሩናን ብኽብሪ ንሓትት ከም ፖሊስን ዓቃቢ ሕጊ ሚኒስትሪ ፍትሕን ሃገረ ሆላንድ ኣብ ኤርትራውያን ነበርቲ ሆላንድ ብዛዕባ ዝፍፀም ዘሎ ምኽፋል 200 ግብሪ ዲያስፖራ ምርመራ ነካይዳ ኣለና ከም ዝበፅሐና ሓበሬታ ድማ እዚ ዝፍፀም ዘሎ ምኽፋል ግብሪ ዲያስፖራ ብድሌት ነፍሲ ወከፍ ኤርትራዊ ከም ዘይኮነ እዩ እዚ ድማ ሓቅነቱ ክነረጋግፅ መፅናዕቲ ንገብር ኣለና ኣብ ሕጊ ሃገረ ሆላንድ ድማ ዝኾነ ይኹን ኣካል ብዝኾነ ይኹን መንገዲ ዘይሕጋዊ ግብሪ እሞ ከዓ ብግዲ ክኽፍል ብጥብቂ ክልኩል እዩ እቲ ዝፍፀም ዘሎ ኣስገዳድ ንኣብነት ሀ ኣብ ገዛኹም ኣባላት ስርዓት ህግደፍ መፂኦም ምስ ዘሸግርኹም ለ እንተዘይከፊልኩም ናብ ኤርትራ ክትገሹ ኣይትኽእሉን ኢኹም ወይ ድማ ኣብ ኤርትራ ዘለዉ ስድራ ቤትኩም ከም ሳዕቤን ምኽልካል ክፖንን ምሕዳስ ልቸንሳን ዝኣመሰለ ክወርዶም ዝኽእል እንተኮይኑ ሐ ኣብ ኤምባሲ ኤርትራ ዝኾነ ይኹን ኣገልግሎት ምስ እትሓቱ ከም ምሕታት ቪዛ ወይ ናይ ትምህርቲ ሰርቲፊኬት ይኹን ናይ ዕለተ ልደ ሰርቲፊኬት ወይ ናይ መርዓ ሰርቲፊኬት ምስ እትሓቱ 200 ግብሪ ዲያስፖራ ግድነት ክትከፍሉ ምስ ዘገድድኹም ማለት እዩ ነዚ ኩሉ ዝበፅሓና ሓበሬታ ምኽፋል ኣስገዳድ ግብሪ ዲያስፖራ ንኸነፃሪ ቅድም ዝተፈፀመ ይኹን ኣብ ቀረባ ግዜ እዚ ኣስገዳድ እዚ ዝወረደኩም ኤርትራውያን ከነዘራርብ ንደሊ ኣለና ስለዝኾነ ድማ ንኹሉ ኤርትራዊ እዚ መፀዋዕታ ነቕርበልኩም ኣለና እዚ ንገብሮ ዘለና መፀዋዕታ ብምሉእ ወለንታዊ ፍቓድካ ዝግበር እዩ ንእትገብሩልና ምትሕብባር ድማ ኣዝና ኢና ነመስግን እትህቡና ሓበሬታ ድማ ብድሌትኩም ዝተመርኮሰ ብግልፂ ዝወሃብ ኮይኑ እቶም መንነትኩም ብምስጢር ክትሓዘልኩም ትደልዩ እውን ስምኩም ከይገለፅኩም ኣብ ርእሲኹም ዝተፈፀመ ክፍሊት ግብሪ ዲያስፖራ ክትሕብሩና ትኽእሉ ኢኹም ካልኦት ሰባት ትፈልጥዎም እዚ ዘይሕጋዊ ግብሪ ዲያስፖራ ክኽፍሉ ዝተገደዱ እንተለዉ እውን ክትሕብሩና ትኽእሉ ኢኹም እቲ ኣብ ርእሲኹም ዝተፈፀመ ዘይሕጋዊ ግብሪ ዲያስፖራ ንምሕባር ይኹን ዝኾነ ይኹን ሕቶ እውን እንተለኩም ንሱዛን ፋንደር ክላው ኣብ ናይ ስራሕ ሰዓታት በዚ ዝስዕብ ኣድራሻ ክትረኽብዋ ትኽእሉ ቁፅር ቴሌፎን ባዶ 88662537 ኢሜይል እውን ኣሎ ክቡራ ተኸታተልቲ መስትያት ቤትና እቲ ኢሜይልን ቴሌፎን ብሓንሳብ ኣብቲ ናይ ሞብሃዊ ርእቶ ኣብ ታሕቲ ክትረኽብዎ ትኽእሉ ኢኹም ነፍሲ ወከፍ ሰብ ምትሕብባር እንተደኣ ርእዩ እቲ ጉዳይ ናብ ዝለዓለ ደረጃ ክበፅሕ ስለ ዝኽእል ኩላትኩም ነበርቲ ሆላንድ በዚ ጉዳይ ግዳያት ዝኾንኩም ክትሳተፍዎ ብኽብሪ ንሓተኩም መስትያት ቤትና ንሎሚ ዝነበራ መደብ ኣብዚ ክተጠቃልለያ ካልእ ግዜ ብካልእ መደብ ክንረኸብ ኢና ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ከፉቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ኣውኸግና መሰለይ ፍትሒ